ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹም ሰላም ጥዕና ተመንኹ። ንሎሚ ንእሽተይ ጠቅሚ ዝበልኩ ሓሳብ ሒዘ መፂአ ኣለኹ። ደጊመ ሰላም ምክትታል። ቅድሚኡ ግን ምናልባት መዓልታዊ እንገብረሉ ንጥፈታት ወይ መዓልታዊ እንመሃሮ ዝነበርና ትምህርቲ ብምኽንያት ኣብዛ ምጭውቲ ገዛይ ኢንተርነት ስለ ዘይብለይ ንዝተወሰነ ንኣስታት ወርሒ ንዝኾነ ክንገብር ኣይከኣልናን። ምናልባት ብኦንላይን በቲ እንመሃሮ ትምህርቲ ዘይኮይኑ እምበር ኣብቲ ዩቲዩብ ኣብ ክሊክ ክንፅዕን ኣይከኣልናን ማለት እዩ። ብምኽንያት ኢንተርነት ንዝተወሰነ ግዜ ግን ኢንተርነት ክንገብርና ድሕሪኡ ከዓ ትምህርትና ክቕፅል እዩ ማለት እዩ። ንሎሚ ግን ብመሰረት ዝሓተትኩም ማለት እዩ፣ ብዙሓት ኣሕዋትና፣ ኦኬ፣ ማለት ወፍሪ ክንገብር እንደሊ፣ ኣበይ ክንገብር፣ መዓስ ገለን ዝብሉ ገለገለ ኣሕዋት ምስ ገለገለ ኣሕዋት ትዕልል ኢኻ፣ ብኸምኡ ሕቶታት መፀካ ማለት እዩ። ሕጂ ኣነ ምናልባት ከም ኣማኻሪ ማለት ወይ ከዓ ምሻሎ ከምዚ ናይ ፋይናንስ ክኢላ ኣይኮንኩን ወይ ከዓ መምህር እውን ኣይኮንኩን ማለት እዩ። ግን ካብቲ ኣነ ተመክሮይ፣ ካብቲ ኣነ ሪስክ ወሲደ ዝተምሃርኩ ካብኡ እየ ከካፍለኩም እምበር ምሁር ስለ ዝኾንኩ ኣይኮንኩን ማለት እዩ። ናትኩም መፅናዕቲ ከዓ ትወስዱ ማለት እዩ። ሕጂ ብዙሕ ግዜ ብዛዕባ እቲ ወፍሪ እንታይ እዩ፣ መዓስ፣ ኣበይ፣ ብኸመይ ተወፍር ገለገለ ብዙሕ ብናይ ሰረቕቲ ወፍሪ ናይ ካልእን ካልእን ብዙሕ ስለ ዝተማሃርና ትምህርቲ ኣብኡ ብዙሕ ምትንታን ዘድልየና ኣይኮነን ማለት እዩ። ወፍሪ እንታይ ምዃኑ ትፈልጥዎ ልዕለይ ንስኻትኩም ማለት እዩ። ግን ኣብታ ኣበይ ተወፍር እያ፣ ኣብኣ ንኩሉ ሰብ ፀጊማቶ ወይ ከዓ ሸጊራቶ ዘላ ማለት እዩ። ስለዚ ኣነ ድማ ካብታ ኣነ ዝሰርሓሉ እየ ዝብል ዘለኹ ሕጂ ኣነ ዝገብሮ ወይ ከዓ ኣነ ዝሰርሖ ማለት እዩ። ሶ ሕጋዊ ዝኾነ ወፍሪ ከዓ ማለት እዩ። ሕጋዊ ዝኾነ ወፍሪ ማለት እዩ። ብፍላይ ከዓ ኣብ ሃገረ ጀርመን ንቕመጥ እየ ዝብል ዘለኹ ሕጂ። ንጀርመን ንቕመጥ ዘለና ማለት እዩ። በዛ ኣብ ሃገረ ጀርመን ንቕመጥ ግብሪ እናኸፈልና እንከለና ማለት እዩ። ግብሪ እናኸፈልና፣ ንሕና ክንረብሓሉ እንኽእል ወፍሪ ክነወፍር እንኽእል ማለት እዩ። ብዙሓት ባንክታት ኣለዉ። ንኣብነት ካብቲ እንፈልጦ ባንክስ ስፓርካስ ኣሎ፣ ወላይ ኮመርሻል ባንክ ኣሎ፣ መዓት ባንክታት ኣለዉ። እዚ ንሕና ብዓይንና ንርእዮ ማለት እዩ። ኦንላይን ባንክ ዝበሃሉ ከዓ ንኣብነት ዋላ፣ ዚሮ ባንክ ዝበሃል ኣሎ፣ ትሬድ ሪፓብሊክ ዝበሃል ባንክ ኣሎ፣ መዓት ባንክታት ኣሎ ማለት እዩ። ብዛዕባ እዚኦም ሕጂ ባዕልና መፅናዕቲ ንግበር፣ ባዕልናስ መፅናዕቲ ንግበር። ከመይ ኢልና ንገብር፣ ኣካውንት ከመይ ኢልካ ትኸፍት ገለገለ ዝብል ተደኣኒ፣ ኦኬ፣ ሓገዝ ተኣሊኹም ሓላፍነት ኣትወስዱ ተኾንኩም ከዓ ናይ ገዛ ርእስኻ ሓደ ሰብ ሓላፍነት ዝወስድ ተኣ ኮይኑ ኣካውንት ኢኻ ትኸፍት። ናትካ ኣብ ጀርመን ተም ክሳብ ዘለኻ ናትካ ኣካውንት ከተውፅእ ይፍቀደካ እዩ ማለት፣ ሕጋዊ ክሳብ ዝኾነ ማለት እዩ። ዝኾነ ነገር ከዓ ትኸፍሎ ከዓ ክፍሊት ከዓ የለን ማለት እዩ። ልክዕ ከም ቪዛ ማለት እዩ። ሶ ንሱ ከመይ ኢልካ ትኸፍት ንገለ ዝብል ኣርእዩና እንተኢልኩም ንኸርእየኩም ይኽእል እየ ማለት እዩ። የግዳስ ናተይ ዘላ ታሽሙ ግን ብዛዕባኡ ሕጂ መፅናዕቲ ንግበር። ባዕልና እንተ ደኣ ተማራ ታሽሙ እንተቢልና ክንከፍት ተኣ ንኽእል ተኾይና ክንከፍት ንኽእል ኢና ማለት እዩ። ካብኡ ሓሊፉ ግን እዛ ዝበኩም ዘለኹ ብዛዕባ መፅናዕቲ ንግበር እሞ እንተ ደኣ ኣካውንት ክትከፍቱ ደኣ ደሊኹም ሽዑ ንዓይ ይኸውን ማለት እዩ። ብዛዕባ ትሬድ ሪፓብሊክ ማለት እዩ። ኣብ ታሕቲ ገድፈልኩም እየ ሊንኪ፣ ኣብ ታሕቲ ሊንክ ገዲፍኩም ብዛዕባኡ መፅናዕቲ ግበሩ። ሽዑ እሱ እቲ ወፍሪ ወይ ከዓ እቲ ትካል ማለት እዩ፣ ኣብ ሃገር ጀርመን ምዃኑ፣ ቁኑዕ ወፍሪ ምዃኑ ከዓ ተኣማሚንኩም ከዓ ክትወፍሩ ትኽእሉ ማለት እዩ። እዚ ክብል እንከለኹ ሕጂ ኣነ ዝረብሓሉ ኣይኮንኩን ማለት እዩ። ግን ካብ ገንዘብካ ኣብ ስፓርካሰ ክተቐምጦ፣ ኣብኡ ክተቐምጦ እንከለኻ ወይ ካብኡ ተወፍሮ እንከለኻ፣ ንኣብነት ኣብ ETF ክትወፍር ትኽእል ኢኻ። ሕጂ ETF ማለት ኖርማል ከምዚ ብዙሓት ትካላት ማለት እዩ፣ ኣብ ሓደ ድስቲ ክኾና እንከላ ማለት እዩ። ንኣብነት ስቶክ ተደኣ ኮይኑ፣ ስቶክ ሓንቲ ንኣብነት ተስላ ተወሲድና፣ ተስላ ተደኣ ወሲድና ወይ ከዓ AMD ተወሲድና ሓንቲ ስቶክ እያ ማለት እዩ። ሶ እሳ ተደኣ ጠፊኣ ንስኻ እውን ክትከስብ ትኽእል ኢኻ። ETF ተደኣ ኮይኑ ግን ዝተፈላለየ ፈርማታት ኣብ ሓደ ታሽሙ ማለት እዩ። ሶ በቲ ኦንላይን ጌርካ እውን ክሪፕቶ ከረንሲ ክትገብር ትኽእል ኢኻ። ምናልባት ኣብ ናይ ክሪፕቶ ከረንሲ ብዙሓት ኣሕዋት ስለ ማለት ምሁራን ኣለዉ ብዛዕባኡ ዝምህሩ ማለት እዩ። ክሪፕቶ ከረንሲ ቁሩብ ክብድ ይብል እዩ፣ ትምህርቲ ዘድልዮ እዩ፣ ሓያል እዩ ማለት እንታይ በሉ ከምዚ ቀሊል ነገር እውን ኣይኮነን ማለት እዩ። ክሪፕቶ ከረንሲ ብጣዕሚ እዩ፣ ብጣዕሚ ሓደገኛ ታሽሙ። ሓደገኝነቱ ኣትበልና እውን ብዙሓት ክሪፕቶ ከረንሲ እዮም ዘለዉ። ንኣብነት ቢትኮይን ዝበሃል ኣሎ። ክሳብ ትራምፕ ዝበሃል ክሪፕቶ ከረንሲ ኣሎ ማለት እዩ። ትራምፕ እዚ ናይ ኣሜሪካ ፕሬዚደንት ማለት እዩ። ትራምፕ ዝበሃል እዚ ክሪፕቶ ከረንሲ ኣሎ ማለት እዩ። ሕጂ በዚ ዘለናዮ ዓዲ ጀሚርና ሲ ክንዓብየሉ ንኽእል፣ ክንልወጠሉ ንኽእል ሲ ብዙሕ ነገር ኣሎ ማለት እዩ። ብዛዕባ እዚኣ ዘለኩም ዘሎ ሓንሞ መፅናዕቲ ግበሩ። ሽዑ ዝኾኑ ሕቶ ተሃልየኩም ኣብ ኮመንት ሴክሽን ኣቐምጡለይ። ኣነ ግን ኣነ ዝሰርሖ ዝነግረኩም ዘለኹ ብኡ ስለ ዘውፍር፣ ንዑ ስለ ዝጥቀመሉ፣ ኣነ እውን ስለ ዝረብሓሉ ማለት እዩ። ደስ ኢሉኒ እውን ስለ ማለት፣ ስለ ዝረብሓሉ እየ ንዓኹም ከምኡ ክብለኩም ክኢለ። እንተ ደኣ ጠቒሙኩም ትኸፍቱ ኣካውንት ማለት እዩ። እንተ ዘይጠቒመኩም ከዓ፣ እንተ ዘይፈቲኹሞ ከዓ ኢድኩም ትስሕቡ ማለት እዩ። ምክንያቱ ይሓይሽ ኮይኑ ይስምዓኒ። ንኣብነት ዋላ እውን ንውሉድና ክኸውን ይኽእል፣ ማለት ንደቅና ክኸውን ይኽእል፣ ኣብኡስ ኣካውንት ክንከፍተሎም ንኽእል ኢና ማለት እዩ። ሕጋዊ ክሳብ ዝኾነ ከዓ ማለት፣ ሕጋዊ ክሳብ ዝኾነ ኣቐዲሙ ግን ናይ ገዛ ርእስኻ ሓላፍነት ወይ ናይ ገዛ ርእስኻ ሓላፍነት ግን ናይ ሓላፍነት ክትወስድ ዘይትኽእል እንተ ኾንክ ግን ኣየዋፅኣካን እዩ፣ ኣየዋፅኣክን እዩ። ከም ዘለኻዮ ምንባር ይሕሸካ ማለት እዩ። ማለት ሪስክ ክትወስድ ዘይትኽእል እንተ ኾንካ፣ ሓደጋ ክትወስድ ዘይትኽእል እንተ ኮይንካ ማለት እዩ። ወፍሪ ማለት ኩሉ ግዜ መኽሰብ ማለት ኣይኮነን ማለት እዩ። ሓደ ግዜ ክትከስር ኢኻ፣ ሓደ ግዜ እውን ትኸስብ ማለት እዩ። ከከም ኣጠቓቕማኻን ከከምቲ ሜላታት ናትካ ማለት እዩ። ተውፍር ማለት ትኸስብ ማለት ኣይኮነን ማለት እዩ። ልክዕ ህይወት ማለት እዩ። ህይወት እውን ኩሉ ግዜ ክሳራ ዘለያ ማለት እዩ። ማለት ኣብዚ ህይወት እዚ ንነብር ከለና እውን ንህይወትና ወላ ሓንቲ ነገር ዝሓዝናሉ የብልናን። ኣብ ትሕቲ ፈጣሪ ተዘይኮይኑ ማለት እዩ። ስለዝኾነ እንተ ደኣ ሓላፍነት ክወስድ ኣይክእልን ናይ ገዛ ርእሰይ ዘይትብል እንተ ደኣ ኮንኩ ወይ ዘይትብል እንተ ደኣ ኮንካ ከም ዘለናዮ ምንባር ይሕሸና ማለት እዩ። ናይ ሎም መዓልቲ ዝነበረት እያ ትመስል ነይራ። ጠቂማትኩም እኳ ተስፋ ይገብር ማለት እዩ። ግን ሓደራ ብዛዕባ ትሬድ ሪፓብሊክ መፅናዕቲ ንግበር። ሽዑ እንተ ደኣ ደሊኹምኒ ማለት እዩ፣ እንተ ደኣ ደሊኹም ኣካውንት ክትከፍቱ ደሊኹም ከዓ ንዓይ ርኸቡኒ፣ ክሕግዘኩም ንኽእል እዩ ማለት እዩ። ክሕግዘኩም ይኽእል እየ። ግን ክሕግዘኩም እንተ ደኣ ኮይኑ ንኩላትኩም ክሕግዘኩም ዘይኮነሲ ወላ እውን ቪድዮ ሰሪሖም ክሰደልኩም ይኽእል እየ። ተሸግር እውን ኣይኮነን። ብዛዕባ ግን መፅናዕቲ ንግበር ማለት እዩ። እቲ ሊንክ ግን ኣብ ታሕቲ ገድፈልኩም እየ። ደጊመ ሰላምኩም ይብዛሕ። ርሑስ ሓድሽ ዓመት ከ ይግበረልና።